ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 26 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ትማሊ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ባጽዕ ኣብ ኣምር ሃገርን ሃገራውነትን ዘተኮረ ሰሚናር ንመንእሰያት ተኻይዱ። መደበራት ፈልሲ ንኡስ ዞባ ጋላ ነፍሒ ኣብ ምዕዋት ሓምላይ ወፍሪ ዝምስገን ኣበርክቶ ይገብራ ኣለዋ። ሩስያ ቀዳማይ መድረኽ ናይቲ ኣብ ዩክሬን ተካይዶ ዘላ ወተሃደራዊ ወፍሪ ከም ዝተዛዘመ ኣፍሊጣ። ኣሜሪካ ንሕጋዊ ጠለባት ሰሜን ኮርያ ዕሽሽ ክትብሎ ከም ዘይብላ ቻይና ጸዊዓ። መሰጋገሪ መንግስታት ማሊን ጊኒን እማመ ምስግጋር ስልጣን ናብ ሲቪላዊ ምሕደራ ከቕርቡ ኤኮዋስ ጸዊዑ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ባርዳእ ብኮሮና ቫይረስ ምልካፉ ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9,724 በጺሑ ኣሎ። 9,620 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓደ ድማ ገና ኣብ ሆስፒታል ተዓቒቡ ዝርከቡ እዮም። ሚኒስትሪ ጥዕና፣ 25 መጋቢት 2022። መንእሰያት ኣብ ታሪኽን ኣምር ሃገርን ሃገራውነትን ዘለዎም ንቕሓትን መረዳእታን ክብርኽ ብዝለዓለ ክስርሓሉ ከም ዝግባእ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ንውዳቤ መንእሰያት ሰራሕተኛታት ከተማ ባጽዕ ኣብ ዝገበሮ ሰሚናር ኣዘኻኺሩ። ብ25 መጋቢት ኣብ ኣዳራሽ ምምሕዳር ዞባ ኣብ ዝተኻየደ ሰሚናር ኣቶ ኣለምሰገድ ሰረት ኤርትራዊ ሃገርን ሃገራዊ መንነትን ጎበጣን ውዲትን ወረርትን ገዛእትን ብሓባር ኣብ ምምካትን ምስዓርን ዓቢ እጃም ከም ዝነበሮ ብምጥቃስ፣ ሃገር ብዘይ ሃገራዊ መንነት ክቐውም ከም ዘይክእል ታሪኽ ኤርትራን ህዝባን ህያው ኣብነት ከም ዝኾነ ኣብሪሁ። ሓቅታትን ዕምቆትን ታሪኽ ኤርትራን ቅያታት ህዝባን ምፍላጥ ኣብ ምስናዱን ናብ ወለዶታት ኣብ ምትሕልላፉን ልዑል ኣገዳስነት ከም ዘለዎ ዝጠቐሰ ኣቶ ኣለምሰገድ፣ ዝተሰግረ መስገደላትን ዝተኸፍለ ረዚን ዋጋን ኣብ መንእሰያት ብግቡእ ምስ ዘይሰርጽ፣ እቲ ሓቀኛ ታሪኽ ናይ ምጥምዛዝን ምህሳስን ሸርሒ ከጋጥሞ ከም ዝኽእል ኣነጺሩ። ኣስዒቡ ኣቶ ኣለምሰገድ፣ መንእሰያት ኣብ ኣረዳድኣን ኣተሓሕዛን ታሪኽ ብትኹረት ክዋስኡን ኣሰርቶም ብደሞም ታሪኽ ሰሪሖም ዝሓለፉ ወለዶታት ክኽተሉን ብምልባው፣ ኩሉ መዳያዊ ታሪኽ ኤርትራን ህዝባን ብምልኣት ንምጽሓፍ ብስነ-ፍልጠታዊ ኣገባብ ከጽንዑ፣ ክመምዩን ክመራመሩን ኣተሓሳሲቡ። ተሳተፍቲ፣ ባህሊ ንባብ ንምስራጽ ብዕቱብ ክስራሕ፣ ኣቐዲመን ንሕትመት ዝበቕዓ ናይ ታሪኽ መጽሓፍቲ ዳግም ተሓቲመን ዝዝርጋሓሉ ባይታ ክፍጠር፣ ከምኡውን ብዛዕባ ታሪኽ ኤርትራን ህዝባን ዝተጻሕፈ ናብ ስነዳዊ ፊልም ንምቕያር ክስርሓሉ ዝብልን ካልእን ርእይቶታት ኣቕሪቦም። በብኸባቢኡ ዝቖማ መደበራት ፈልሲ፣ መደባት ምግራብ ብሓፈሻ፣ ኣብ ዝሓለፈ ክራማት ዝተበገሰ ሓምላይ ወፍሪ ድማ ብፍላይ ኣብ ምዕዋት ልዑል ኣስተዋጽኦ ክገብራ ጸኒሐን ኣለዋ። ኣብ ንኡስ ዞባ ጋላ ነፍሒ ዘለዋ መደበራት ፈልስን ኣበርክቶኦንን ብዝምልከት ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ንኡስ ዞባ ጋላ ነፍሒ ዝርከባ መደበራት ፈልሲ ዝተፈላለየ ፈልስታት ብምድላው ኣብ ዓወት ሓምላይ ወፍሪ ልዑል ኣበርክቶ ይገብራ ኣለዋ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ሃብተማርያም ኣመናይ ምስ ኤሪና ኣብ ዘካየዶ ቃለ መሕትት፣ እተን ኣብ ምምሕዳራት ከባቢ መርሓኖ፣ ሕምብርትን ዓዲ ሓወሻን ዘለዋ መደበራት ፈልሲ ዝሓለፈ ክራማት ልዕሊ ፍርቂ ሚልዮን ፈልስታት ንሓምላይ ወፍሪ ከም ዘዳለዋን ከም ዘመቓርሓን ገሊጹ። እዚ መደበር ፈልሲ ናይ ብሓቂ ካብ ንኡስ ዞባና ኮይኑስ ንኻልኦት ንኡሳን ዞባታት ዝኸውን እዩ። ምኽንያቱ እቲ ነፍርዮ ፈልሲ ካብቲ ንተኽሎ ንላዕሊ እዩ። ከም ኣብነት ዓሚ ልዕሊ 100,000 ፈልሲ ንኣስመራ ሰዲድና ማለት እዩ። ንዞባ ኣስመራ ንሓምላይ ወፍሪ ሰዲድና ማለት እዩ። ተረፍ ከኣ ሓደ 80,000 ዝኸውን ነይርና። እሱ ሕጂ ወሲኽና ከባቢ 500,000 በጺሕና ኣለና። ሓደ ሓደ ግዜ እውን ዞባ ደቡብ እውን ካባና ዝወስድሉ ግዜ ኣሎ። ሕጂ ከኣ እዚ ሒዝናዮ ዘለና ታርጌት ከኣ እንድሕር ወቒዕና ማለት እዩ 1.1 ሚልዮን፣ እዚ 1.1 ሚልዮን ብደረጃ ዞባ ዝትከል ይባና። ዝተረፍና ከኣ ካልኦት ዞባታት ከም ዝጥቀማ ኣይጠራጠርን እየ። ሓላፊ መደበር ፈልሲ መርሓኖ ኣቶ ዘርእሰናይ ከልከለ ብግዲኡ፣ ኣብታ መደበር ብዘይካ ፈልስታት ኣግራብ፣ ከበሳዊ ፍረታት ከም ሜለ፣ ኩኽ፣ ቡን፣ ዘይቱን፣ ዘይቲ ኣውሊዕን ካልእን ብምድላው ንዞባ ማእከልን ካልኦት ዞባታትን ከም ዘከፋፍሉ ኣፍሊጡ። ኣብዚ ንሰርሖ ዘሎ ናይ ከበሳ ፍረታት ሓደ ሽዱሽተ ዓይነት እዮም። እቲ ቀዳማይ ዓይነት ሜለ፣ ኩኽ፣ ዘይቲ ኣውሊዕ፣ ፍርኞ፣ ቡን፣ ዘይቲ ቡን፣ ጌሶ። እዚኦም ኣባዚሕና ንሓረስቶት ንዕድል ኣለና። ዝሓለፈ ዓመት ሜለ ክሳብ 7200 ፈልሲ ነሩና፣ ዝተዳቐለ ማለት እዩ። ኩህ 1200 ነሩ። ቡን ናይ ከባቢና ቡን እዩ። መደብና 3000 ነሩ፣ 2500 ግን ፈሊሱስ ኣብ ምዕዳል ንርከብ ማለት እዩ። ዘይቲ ቡን እውን ከምኡ። ጌሶ ኸዓ ብኸምኡ ንዕድሎ ንሓረስቶት። ሰራሕተኛታት እተን መደበራት ኣብ ዝሃብዎ ሓበሬታ ድማ፣ ናይ ምግራብ መደባት ንምዕዋት ዝዳሎን ዝትከልን ፈልስታት ግቡእ ክንክንን ሓለዋን እንተዘይረኺቡ፣ ክዓብን ክስስንን ስለ ዘይክእል፣ ብውልቅን ብዓድን ምክትታል ክግበረሉ ተላብዮም። ተኽሊ ከም ቆልዓ እንዳተኸናኸንካ ኢኻ ትሕዞ። ነዚ ኸኣ ለይትን መዓልትን ከይተሓለልና ንሰርሕ። እዚ መባዝሒ ኮይኑ፣ ካብዚ እንዳወሰድና ነዚ ኸኣ ነዳቕሎ ኸኣ ባዕልና። ባዕልና ኣዳቒልና ኸኣ ዓመታዊ ኸኣ ንሸይጥ። ዓማዊልና ኸኣ ዓጊቦም ክኾኑ ተስፋ ንገብር። ኣብ ንኡስ ዞባ ድባርዋ ተምሃሮን መምህራንን ቤት ትምህርቲ ካልኣይ ደረጃ ኣብ 22 መጋቢት ጀሚረን ንሰለስተ መዓልታት ዝቐጸለ ንጥፈታት ልግሲ ደም ኣሰላሲሎም። ኣብ ሃገራዊ ባንክ ደም ሓላፊ ጨንፈር ልግሲ ደም ነርስ ዕቑባይ ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ኣብ ኣብያተ ትምህርቲ ንዘሎ ጸጋታት ተጠቒምካ ውሑስን እኹልን ደም ምእካብ ምዃኑ ብምጥቃስ፣ ካብ ካልኣይ ደረጃ ቤት ትምህርቲ ድባርዋ ልዕሊ 340 ከረጺት ደም ከም ዝተኣከበ ገሊጹ። ለገስቲ ኣብ ዝሃብዎ ቃል፣ ብሰንኪ ሕጽረት ደም እትሓልፍ ህይወት ክትህሉ ከም ስለዘይግባእ፣ ዜጋታት ንቕሓቶም ኣበሪኾም ወለንታዊ ልግሲ ደም ንምድንፋዕ ክነጥፉ ኣዘኻኺሮም። ኣብ ንኡስ ዞባ ሃይኮታ ነበርቲ ምምሕዳራት ከባቢ ሊባንያይን ጉርሱብን ኣገዳስነት ኮም ዝመርሖ ከባቢያዊ ጽሬት ኣብ ምግታእ ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ብምግንዛብ ንዝወጸ መደብ ብምልኣት ከም ዘተግበሩ ሓቢሩ። ነቲ ዝተተግበረ መደብ ኣፍልጦ ንምሃብ ኣብ ዝተኻየደ ጽምብል፣ እቲ ብሰብ ሞያ ጥዕና እናተማእዘነ ዝተሰላሰለ መደብ ውሕስነት ንኽረክብ ኣብ ምብራኽ ንቕሓት ዘተኮረ ጎስጓሳትን ኣስተምህሮታትን ክድፈኣሉ መዘኻኸሪ ቀሪቡ። ሓላፊት ህዝባዊ ጥዕና ኣብቲ ንኡስ ዞባ መንእሰይ ኤዶም ደበሳይ ኣብ ዝሃበቶ ሓበሬታ፣ ኣገዳስነት ኮም ዝመርሖ ከባቢያዊ ጽሬት ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ብጉድለት ጽሬት ዝኽሰቱ ድማ ብፍላይ ኣብ ግምት ብምእታው፣ እቲ ዛጊት ኣብ ሓሙሽተ ምምሕዳራት ከባቢ ኣብ ዝርከባ 31 ዓድታት ዝተኣታተወ መደብ ኣብተን ተሪፈን ዘለዋ ንኽትግበር ሓያል ጻዕሪ ይካየድ ከም ዘሎ ገሊጻ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ እቲ መደብ ጎኒ ጎኒ ምምሕዳራውን ልምዓታውን መደባት ብዕቱብ ተታሒዙ ይስራሓሉ ከም ዘሎ ብምሕባር፣ ኣመሓደርቲ ከባብን ሰብ ሞያ ጥዕናን ጸላዊ ተረኦም ከደንፍዑ ኣተሓሳሲቡ። ኣብ ምምሕዳራት ከባቢ ሊባንያይን ጉርሱብን 10 ዓድታት ኣለዋ። ዜናታት ውሽጢ ሃገር ኣብዚ ፈጺምና ኣለና። ዝኸበርኩም ተኸታተልትና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ሩስያ ቀዳማይ መድረኽ ናይቲ ኣብ ዩክሬን ተካይዶ ዘላ ወተሃደራዊ ወፍሪ ብዓወት ከም ዝተዛዘመ ገሊጻ። ምክትል ሓለቓ ስታፍ ሓይልታት ምክልኻል ሩስያ ሴርጌ ሩድስኮይ ትማሊ 25 መጋቢት ኣብ ዝሃቦ ጋዜጣዊ መግለጺ፣ ናይ ምውጋእ ዓቕሚ ሰራዊት ዩክሬን ብልዑል መጠን ከም ዝነከየ ብምሕባር፣ ቀጻሊ ዕላማ ሰራዊት ሩስያ ንዞባ ዶንባስ ምሉእ ብምሉእ ናጻ ምውጻእ ምዃኑ ኣፍሊጡ። ኣብዚ ወርሒ ኣቑጺሩ ዘሎ ወተሃደራዊ ስርሒት ልዕሊ 14,000 ኣባላት ሰራዊት ዩክሬን ከም ዝተቐትሉን ልዕሊ 16,000 ከም ዝቖሰሉን ዝሓበረ ሚኒስትሪ ምክልኻል ሩስያ፣ 1351 ኣባላት ሰራዊት ሩስያ ከም ዝተቐትሉን 3825 ከም ዝቖሰሉን ኣፍሊጡ። ሓይሊ ኣየርን ሓይልታት ጸረ መጥቃዕቲ ኣየርን ዩክሬን ዳርጋ ብምሉኡ ከም ዝተደምሰሰ፣ ሓይሊ ባሕሪ ድማ ህላውነቱ ከም ዘብቅዐ ዝጠቐሰ ሚኒስትሪ ምክልኻል ሩስያ፣ ሰራዊት ዩክሬን ዝተወደበ ዕቑር ሰራዊት ከም ዘይብሉ ገሊጹ። ኣብዚ እዋን ልዕሊ 93 ሚእታዊት ዞባ ሉሃንስክ፣ 54 ሚእታዊት ዞባ ዶኔትስክ፣ ከምኡውን መብዛሕትኡ ክፋል ዞባ ዛፖሮዥየ ኣብ ትሕቲ ቁጽጽር ሰራዊት ሩስያ ከም ዝኣተወ ተሓቢሩ። ብዘይካዚ፣ ንሰላማውያን ሰባት ብዝተኸፍተ ኮሪደራት፣ ልዕሊ 420,000 ሰላማውያን ሰባት ካብ ከባቢታት ወተሃደራዊ ረጽሚ ናብ ዞባ ዶንባስን ሩስያን ከም ዝገዓዙ ከም ዝተገብረ ዝሓበረ ሚኒስትሪ ምክልኻል ሩስያ፣ ልዕሊ 617 ስርሒታት ምድሓን ሰላማውያን ሰባት ከም ዝተኻየደን ልዕሊ 5,000 ቶን ደገፍ መሰረታዊ ቀረባት ንነበርቲ ከተማታት ዩክሬን ከም ዝተዓደለን ኣነጺሩ። ኣብ ማእከላይ ሸነኽ ሶማልያ ብዝተኻየደ ክልተ ሽበራዊ መጥቃዕታት ብውሕዱ 48 ሰባት ከም ዝተቐትሉ ማዕከናት ዜና ንሰብ መዚ ጸጥታ እታ ሃገር ብምጥቃስ ኣቃሊሐን። በቲ ናይ 23 መጋቢት መጥቃዕቲ ልዕሊ 100 ከም ዝቖሰሉ ዝጠቐሱ ጸብጻባት፣ ቁጽሪ ምዉታት ክብ ክብል ከም ዝኽእል ኣሚቶም። ዕጡቕ ጉጅለ ኣልሸባብ ናይቲ ነፍሰ ቅትለታዊ መጥቃዕቲ ሓላፍነት ከም ዝወሰደ ተገሊጹ። መንግስቲ ሶማልያ ተወሳኺ ሽበራዊ መጥቃዕታት ንምግታእ ጸጥታዊ ሓለዋ ከሐይል ኣዚዙ ኣሎ። ዕጡቕ ጉጅለ ኣልሸባብ ቀንዲ ጸጥታዊ ስግኣት ሶማልያን ከባቢኣን ኮይኑ ከም ዘሎ ይጥቀስ። ሕቡራት መንግስታት ኣሜሪካ ንሕጋዊ ጠለባት ሰሜን ኮርያ ዕሽሽ ኢላ ክትሓልፎ ከም ዘይብላ፣ ከምኡውን ንክልተኣዊ ዘተ ዝዕድም ሰሓቢ እማመታት ከተቕርብ ከም ዝግባእ ቻይና ጸዊዓ። ቻይና ነዚ ጻውዒት ዘቕረበት ትማል 25 መጋቢት ንጉዳይ እቲ ሰሜን ኮርያ ብ24 መጋቢት ዝተፈተነቶ ስግረ ኣህጉራዊ ባሊስቲካዊ ሚሳይል ብዝምልከት ኣብ ዝተቓንዐ ኣኼባ ባይቶ ጸጥታ እዩ። ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ኣብ ዝሃበቶ መግለጺ፣ ኣብ ልዕሊ ሰሜን ኮርያ ጸኒዑ ንዘሎ ኣህጉራዊ እገዳታት ባይቶ ጸጥታ ከሐድሶን ከትርሮን ሃገሩ ከም እትጽዕር እያ ገሊጻ። ኣምባሳደር ሊንዳ ብዛዕባ እቲ ሃገራት ተቕርቦ እማመ ብተወሳኺ እገዳታት ኣብ ልዕሊ ሰሜን ኮርያ ዝኾነ ሓበሬታ እኳ እንተዘይሃበት፣ እገዳታት ተፋኺሱ ሰሜን ኮርያ ናብ ናይ ዘተ ጠረጴዛ ንኽትምለስ ንምትብባዓ ዝጸውዓ ቻይናን ሩስያን ብዘለወን ናይ ቀውፍ መሰል ተጠቒመን ክዓግትኦ ከም ዝኽእላ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ኣለዉ። ላዕለወይቲ በዓልቲ መዚ ፖለቲካዊ ጉዳያት ሕቡራት ሃገራት ሮዝሜሪ ዲካርሎ ብወገና፣ ሰሜን ኮርያ ተመሳሳሊ ፈተነ ዘካየደት ኣብ ሕዳር 2017 ምዃኑ ብምሕባር፣ እዚ ናይ ሕጂ ፈተነ እታ ሃገር ንኒውክሌሳዊ መደባታ ብንጡፍ ትዓየሉ ከም ዘላ ዝእምት ምዃኑ ኣተንቢሃ። መራሒ ሰሜን ኮርያ ኪም ጆንግ ኡን እቲ ፈተነ ንኒውክሌሳዊ ዓቕሚ ሃገሩ ዘጉልሕን ንዝኾነ ከጋጥም ዝኽእል ተጻብኦታት ዝገትእን ምዃኑ ገሊጹ። ወተሃደራዊ ዓቕማ ከተደንፍዕ ልኡላዊ መሰላ ምዃኑ እትሕብር ሰሜን ኮርያ፣ ፈተነ ስግረ ኣህጉራዊ ሚሳይል ከተካይድ ከም እትኽእል ብተደጋጋሚ ከተጠንቅቕ ምጽንሓ ዝጠቐሱ ጸብጻባት፣ ኣቐዲማ እውን ክልተ ልዕሊ ፍጥነት ድምጺ ዝውንጨፍ ዝርከቦ ሸሞንተ ፈተነታት ባሊስቲክ ሚሳይል ከም ዘካየደት ይዝክሩ። ብ24ን 25ን መጋቢት ኣብ ከተማ ኣክራ ጋና ኣኼባ ዘካየዱ መራሕቲ ኣባል ሃገራት ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ፣ ኣብ ማሊን ጊኒን ብዕልዋ ስልጣን ዝሓዙ ወተሃደራውያን ጉጅለታት ኣብ ዝቐልጠፈ እዋን ምርጫ ብምክያድ ስልጣን ብዲሞክራሲያዊ ኣገባብ ንዝተመርጸ ከረክቡ ጸዊዑ። እቲ 15 ዝኣባላቱ ዞባዊ ውድብ ኣብ ዘውጽኦ መግለጺ፣ መሰጋገሪ ወተሃደራዊ መንግስቲ ማሊ ካብ 12 ክሳብ 16 ኣዋርሕ ኣብ ዘይነውሕ ግዜ ምርጫ ብምክያድ ስልጣን ናብ ሲቪላዊ ምሕደራ ከሰጋግር ዘኽእል እማመ ብምቕራብ ንተግባራውነቱ ክዓዪ ጸዊዖም። እቲ ውድብ ብዘይካዚ ኣብ ጊኒ መሪሕነት ሒዙ ዘሎ ወተሃደራዊ ጉጅለ ኣብ ውሽጢ ሓደ ወርሒ ስልጣን ናብ ሲቪላዊ ምሕደራ ንምስግጋር ዘኽእል እማመ ከቕርብ ኣተሓሳሲቡ። ብዘይካዚ ኤኮዋስ ኣብ ቡርኪና ፋሶ መሰጋገሪ መንግስቲ ኣቑሙ ዘሎ ጉጅለ ንዝወሰኖ 36 ኣዋርሕ ናይ መሰጋገሪ ግዜ ከጉድሎ ጸዊዑ። ጻውዒቱ ኣብ ዝተዋህበ ናይ ግዜ መቓን ምስ ዘየተግብር፣ እቲ ዞባዊ ውድብ ኣብ ልዕሊ ማሊን ጊኒን ኣጽኒዕዎ ዘሎ እገዳታት ከም ዘየልዕሎ እዩ ኣፍሊጡ ዘሎ። ነቲ ዕልዋታት ዝኾነነ ሕብረት ኣፍሪቃ ኣባልነተን ሃገራት ናይ ምድስካል ስጉምቲ ምውሳዱ ይዝከር። ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ወፍሪ ጸጥታዊ ቅልውላው ኣብ ምግዳድ ኣሉታዊ ተርኡ ከም ዝተጻወተ ዝሕብሩ ጸብጻባት፣ ቀንዲ ጠንቂ ናይቲ ተፈጢሩ ዘሎ ፖለቲካዊ ሕንፍሽፍሽ ድማ ንሱ ምዃኑ እዮም ዝሕብሩ። ኣብ ሶርያ ህላወ ግዳማዊ ሰራዊት ከብቅዕ ኢራን ብ24 መጋቢት ናብ ባይቶ ጸጥታ ውድብ ሕቡራት ሃገራት ጻውዒት ኣቕሪባ። ሰራዊተን ኣብ ሶርያ ዋፊረን ዘለዋ ሃገራት ምዕራብ ባህርያዊ ጸጋታት ኣብ ምዝማት ተጸሚደን ከም ዘለዋ ዝሓበረት ኢራን፣ እቲ ግዳማዊ ወፍሪ ብቕልጡፍ ከብቅዕ ተማሕጺና። ኣብ ሰሜናዊ ሸነኽ ሶርያ ዓስኪሩ ዘሎ ሰራዊት ኣሜሪካ ጸጋታት ነዳድን ሕርሻን ኣብ ምዝማት ተዋፊሩ ከም ዘሎ እያ ኢራን ወቒሳ። ህላወ ግዳማዊ ሓይሊ ክሳዕ ዘየብቅዐ ልዕሊ 11 ዓመታት ኣቑጺሩ ዘሎ ኩሉ መዳያዊ ቅልውላው ሶርያ ፍታሕ ክረክብ ከም ዘይክእል ኢራን ኣብ መግለጺኣ ነጺራ። ብዘይካዚ ኢራን ልኡላውነትን ግዝኣታዊ ሓድነትን ሶርያ ሽበራ ንምቅላስ ብዝብል ምስምስ ኣብ ሓደጋ ክኣቱ ከም ዘይግባእ ኣገንዚባ። ኣብ ሶርያ ግዳማዊ ምትእትታው ዝጠንቁ ካብ 2011 ዝተኸስተ ወተሃደራውን ጸጥታውን ቅልውላው ኣማኢት ኣሽሓት ሰባት ተቐቲሎም፣ ሚልዮናት ድማ ተመዛቢሎም። ብመሰረት ጸብጻባት ሕቡራት ሃገራት 15 ሚልዮን ሶርያውያን ተጸበይቲ ረድኤት ኮይኖም ከም ዘለዉ ተፈሊጡ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 25 መጋቢት ምስ ላዕለዎት ሰብ መዚ ህንዲ ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ሰራዊት ቻይናን ህንድን ኣብ መፋርቕ 2020 ድሕሪ ዘካየድዎ ዶባዊ ግጭት፣ ላዕለዋይ በዓል ስልጣን ቻይና ኣብ ህንዲ ምብጻሕ ክፍጽም እዚ ናይ ፈለማ ምዃኑ ጸብጻባት የረድኡ። በዚ ድማ እዚ ዲፕሎማስያዊ ርክብ ብሰንኪ'ቲ ዶባዊ ምስሕሓብ ተፈጢሩ ንዝጸንሐ ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ተንተንቲ ይእምቱ። ይኹን እምበር፣ ቻይናን ህንድን ብዛዕባ እቲ ጉዳይ ንዝበጽሕኦ ምርድዳእ ዝገልጽ ሓበሬታ ዛጊት ኣይዘርግሓን። ሚኒስተር ጉዳያት ወጻኢ ቻይና ዋንግ ዩ ኣቐዲሙ ኣብ ፓኪስታንን ኣፍጋኒስታንን ምብጻሕ ብምክያድ፣ ምስ ሰብ መዚ እተን ሃገራት ተመሳሳሊ ርክባት ከም ዘካየደ ጸብጻባት የረድኡ። ዝሓለፈ ሰሙን ኣብ ዞባታት ኣንታርክቲክን ኣርክቲክን ክብረ ወሰን ዝሓዘ መጠን ዋዒ ከም ዝተመዝገበ ክኢላታት ሚቴዎሮሎጂ ሓቢሮም። ኣብቲ ከባቢታት ዝተመዝገበ ኣስታት 40 ዲግሪ ሴንቲግሬድ ዋዒ ኣቐዲሙ ኣብ ዋልታታት ምድሪ ካብ ዝተመዝገበ መጠን ዋዒ ዝለዓለ ምዃኑ እቲ ሓበሬታ ኣፍሊጡ። ጠንቂ ናይቲ ተርእዮ ክሊማዊ ምምዝባል ምዃኑ ክኢላታት ሚቴዎሮሎጂ ኣነጺሮም። ኣብ ዞባታት ኣንታርክቲክን ኣርክቲክን ዝኽሰት ዘሎ ዋዒ ንመጠን ምከት ኩምራታት በረድ ኣዛይድዎ ከም ዘሎ፣ ከም ሳዕቤኑ ድማ ምልኣት ማያዊ ኣካላት እቲ ከባቢ ከም ዝወሰኸ ይግለጽ። ኣብዚ ሳልስቲ እዚ ኣብ ደቡብ ኣሜሪካዊት ሃገር ፔሩ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ክሳራታት ከም ዝወረደ ተገሊጹ። ብሰንኪ እቲ ሓደጋ ኣብ ትሕቲ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝሰዓበ እውን ተፈሊጡ ኣሎ። ዞባ ካጃማርካ በቲ ባህርያዊ ሓደጋታት ሕልፊ ካልእ ዞባታት ብኸቢድ ዝተጸልወ ከም ዝኾነ ዝሓበሩ ጸብጻባት፣ መኸዘኒ ማያትን ኣፍላጋትን ልዕሊ ዓቐን ብምምልኡ ጎደናታት ናብ ሩባታት ተቐይሩ ከም ዘሎ ገሊጾም። ንሎሚ ቀዳም 26 መጋቢት ንፍርቂ መዓልትን ፈረቓን ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ትማሊ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ባጽዕ ኣምር ሃገርን ሃገራውነትን ዘተኮረ ሰሚናር ንመንእሰያት ተኻይዱ። መደበራት ፈልሲ ንኡስ ዞባ ጋላ ነፍሒ ኣብ ምዕዋት ሓምላይ ወፍሪ ዝምስገን ኣበርክቶ ይገብራ ኣለዋ። ሩስያ ቀዳማይ መድረኽ ናይቲ ኣብ ዩክሬን ተካይዶ ዘላ ወተሃደራዊ ስርሒት ከም ዝተዛዘመ ኣፍሊጣ። ኣሜሪካ ንሕጋዊ ጠለባት ሰሜን ኮርያ ዕሽሽ ክትብሎ ከም ዘይብላ ቻይና ጸዊዓ። መሰጋገሪ መንግስቲ ማልን ጊኒን እማመ ምስግጋር ስልጣን ናብ ሲቪላዊ ምሕደራ ከቕርቡ ኤኮዋስ ጸዊዑ። ዜና ተፈጺሙ። ደሓን ዋዕሉ።